ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ሎሚ ሶኒ ባሕቲ ግንቦት ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ፈለማ ግን ሓበሬታ ኣሎና። ኣገዳሲ ሓበሬታ። ክቡር ፕሬዚደንት ኢሳያስ ኣፈወርቂ ሎሚ ካብ ሰዓት 7 ምሸት ኣብ ኣመዓባብላ ባህሪ፣ ጽልዋን ናይ መጻኢ ኣመታትን ናይቲ ኣብ ሱዳን ተኸሲቱ ዘሎ ክውገድ ዝነበሮ ዘሕዝን ግጭት ዘተኮረ ብቐጥታ ዝፍኖ ቃለ መሕትት ንማዕከናት ዜና ውሽጢ ሃገር ክህብ ምዃኑ ንሕብር። ሚኒስትሪ ዜና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታት ክፍልም። ኣህጉራዊ መዓልቲ ሰራሕተኛታት ንጹር ራእይ ስሙር ዕዮ ብዝብል ቴማ ተዘኪራ። ጽዋእ ህያብ ናጽነት ናይ ሰሜናዊ ቀይሕ ባሕሪ ዑደታ ዛዚማ ንደቡባዊ ቀይሕ ባሕሪ ተረኪባ። ዓለማዊ መዓልቲ ትልሂት ብደረጃ ሃገር ዝተፈላለየ ንጥፈታት ተዘኪራ። ኣብ ኣፍጋኒስታን ብሰንኪ ጥሜት ከቢድ ሰብኣዊ ቅልውላው ክስዕብ ከም ዝኽእል ተኣሚቱ። በይናዊ ዘይሕጋዊ እገዳታት ኣሜሪካ ኣብ ኪዩባ ዝፈጠሮ ቁጠባዊ ጸገማት መሊሱ ከም ዝገደደ ተገሊጹ። ኣብ ደቡብ ኮርያ ኣብ ዝሓለፈ ወርሒ ሚያዝያ መጠን ሰደድ ብልዕሊ 14 ሚእታዊት ከም ዝነከየ ተሓቢሩ። ዝርዝር ዜና። ዕለተ ዝኽሪ ቃልሲ ሰራሕተኛታትን ድርኺት ንመጻኢ ስራሕን ዝኾነት ባሕቲ ግንቦት ንጹር ራእይ ስሙር ዕዮ ብዝብል ቴማ ኣብ ኣስመራ ሜዳ ባሕቲ መስከረም ተዘኪራ። ወኪል ኤሪና ናዝሬት በይን ብመልክዕ ጸብጻብ ዘዳለወቶ ትሕዝቶ ኣሎ፣ ሚካኤል ሓድጉ ከቕርቦ እዩ። ባሕቲ ግንቦት ኣህጉራዊ መዓልቲ ሰራሕተኛታት ንጹር ራእይ ስሙር ዕዮ ብዝብል ቴማ ብዝተፈላለዩ ንጥፈታት ተዘኪራ። ብደረጃ ሃገር ኣብ ኣስመራ ሜዳ ባሕቲ መስከረም ኣብ ዝተኻየደ ሚኒስተራት ዝርከብዎም ላዕለዎት ሰብ መዚ መንግስትን ግንባርን ኣብ ኤርትራ ዝመደበሮም ዲፕሎማሰኛታትን ሓለፍቲ ትካላት ውድብ ሕቡራት ሃገራትን ከምኡ እውን ብርክት ዝበሉ ሰራሕተኛታት ዝተረኽብሉ ጽምብል ምኽትል ዋና ጸሓፊ ሃገራዊ ኮንፈደሬሽን ሰራሕተኛታት ኤርትራ ኣቶ ክብረኣብ ኪዳነ ቃል ኮንፈደሬሽን ኣስሚዑ። ኣህጉራዊ መዓልቲ ሰራሕተኛታት ዕለተ ዝኽሪ ቃልሲ ሰራሕተኛታትን ድርኺት ንመጻኢ ስራሕን ምዃና ዝጠቐሰ ኣቶ ክብረኣብ፣ ሰራሕተኛታት ካብ ግቡኦም ከይበኸሩ ንመሰሎም ድምጾም ዘስምዑላ፣ ኣብ ንሓድሕዶም ደረጃ ውልቂ፣ ማሕበራትን ውድባትን ምሕዝነቶም ዘረጋግጹሉ፣ ንሕብረተሰቦምን ዓለምን ድማ እወታዊ ተረኦም ከበርክቱ ቃሎም ዘሐድስሉ ረዛን ዕለት ከም ዝኾነት ገሊጹ። ኣቶ ክብረኣብ ኣስዒቡ፣ ኣብ ጸጽባሕ ዝቕልቀል ዓለማዊ ፖለቲካዊ፣ ቁጠባዊ፣ ማሕበራውን ተርእዮታት ንኹልንትናዊ መዳያት ስራሕን ሰራሕተኛታትን ኣዝዩ ስለ ዝጸሉ፣ ሰብኣውነት ማእከል ዝገበረ ሕቶ ሰራሕተኛታት ወትሩ እናተኸለሰን እናተመለሰን ንክኸይድ፣ ከምዚ ዝኣመሰለ ሰፊሕ ኣተኩሮ ዝጠልብ ናይ ዝኽሪ ዕለት ምክያድ ኣገዳሲ ምዃኑ ብምሕባር፣ ናይ ስራሕ ህርኩትና መተካእታ ዘይብሉ ከም ዝኾነ ኣዘኻኺሩ። ቃል ሚኒስትሪ ዕዮን ማሕበራዊ ድሕነትን ዘቕረበ ዋና ዳይሬክተር ክፍሊ ዕዮ ኣቶ ወልደየሱስ ኤሊሳ ብወገኑ፣ መንግስቲ ኤርትራ ማሕበራዊ ህይወት ዜጋታቱ ንምውሓስ ምስ ኩሉ ብድሆታቱ ንምምዕባል ዓቕሚ ሰብን ምፍጣር ሽቕለትን ከም ቀዳምነታቱ ሰሪዑ ይሰርሕ፣ ከምኡ እውን ኣብ መንጎ ከተማን ገጠርን ዘሎ ጋግ ንምጥባብ ሰፋሕቲ መደባት ልምዓት የተግብር ከም ዘሎ ብምጥቃስ፣ ብጻዕርን ተወፋይነትን ሰራሕተኛታት ዝረጋገጽ መትከል ርእሰ ምርኮሳ እምነ ኩርናዕ ልምዓታዊ መደባትን መሰረት ማሕበራዊ ፍትሕን ከም ዝኾነ ኣብሪሁ። እቲ ናይ ዝኽሪ መደብ ሰራሕተኛታት ዝተፈላለያ ትካላት ኣብ ቀንዲ ጎደናታት ኣስመራ ብዘካየዶ ሰልፊ ዝተሰነዩ ነይሩ። ሃኮሰ ብምኽንያት ኣህጉራዊ መዓልቲ ሰራሕተኛታት ካብ 18 ሚያዝያ ጀሚሩ መደባት ልግሲ ደም፣ ምዝላይን ምኹዓት ንፈልስታት ዘገልግል ጎዳጉድን ኣብ ባህሊ ዓያይነትን ኣፍራይነትን ዘተኮረ ሰሚናራት፣ ከምኡ እውን መደባት ሓፈሻዊ ፍልጠት ዘጠቓልል ንጥፈታት ከካይድ ምቕናዩ ዝዝከር እዩ። ኣህጉራዊ መዓልቲ ሰራሕተኛታት ሎም ዓመት ብደረጃ ዓለም ንመበል 133፣ ኣብ ሃገርና ኸኣ ንመበል 32 ግዜ እያ ተዘኪራ። ካብ ናቕፋ ዝተወስደ ዕማኹ ሓመድ ዝሓዘት ጽዋእ ህያብ ናጽነት ናይ ዞባ ሰሜናዊ ቀይሕ ባሕሪ ዑደታ ዛዚማ ትማሊ ንዞባ ደቡባዊ ቀይሕ ባሕሪ ተረኪባ። ነቲ ስነ ስርዓት ዝተኸታተሉ ወከልቲ ኤሪና ደምሳስ ጸጋይን ኣሕመድ ዳኒ መሓመድን ዝለኣኽዎ ጸብጻባት ገረመስቀል ገረዝግሄር ከቕርቦ እዩ። ብ24 ሚያዝያ ካብታ ትእምርቲ ጽንዓትን መስዋእትነትን ዝኾነት ናቕፋ ዕማኾ ሓመድ ሒዛ ዝተበገሰት ጽዋእ ህያብ ናጽነት፣ ናይ ዞባ ሰሜናዊ ቀይሕ ባሕሪ ዑደታ ዛዚማ፣ ትማሊ ንዞባ ደቡባዊ ቀይሕ ባሕሪ ተረኪባ። ኣብ ጢዖን ዞባ ኣራዕታ ኣብ ዝተገብረ፣ ሰብ መዚ ክልቲኡ ዞባታት፣ ኣዘዝቲ ሰራዊት፣ ዓበይቲ ዓድን ወከልቲ ህዝብን ዝተረኽብሉ ስነ ስርዓት፣ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ነታ ዋንጫ ንኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣረኪባታ። ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ ህዝቢ ኤርትራ ምእንቲ ህላዌኡን መንነቱን፣ ከምኡውን ምእንቲ ሓድነቱን ነባሪ ሰላሙን ዘይልወጥ ቅኑዕ መስመር ተኸቲሉ፣ መሪር ቃልሲ ከም ዘካየደን ረዚን መስዋእቲ ከም ዝኸፈለን ብምግላጽ፣ ዑደት ዝገብር ዘሎ ዕማኾ ሓመድ ንክብሪ ዝተኸፍለ ዋጋ፣ ህይወት፣ ግዜ፣ ረብሓን ድሌታትን ዝውክል ምዃኑ ኣነጺሩ። እቲ ስነ ስርዓት ብባህላዊ ጸወታታት፣ ምርኢት ኣግማልን ጀላቡን፣ ከምኡውን ሰልፊ ሰራዊትን ህዝብን ማዕሪጉ ነይሩ። ጽዋእ ህያብ ናጽነት ኣብ ናይ ዞባ ሰሜናዊ ቀይሕ ባሕሪ ዑደታ ብመሬት 500 ኪሎ ሜተር፣ ብኣየር 235 ኪሎ ሜተር፣ ብባሕሪ ድማ 110 ኪሎ ሜተር እያ ሸፊና። ትማሊ ድማ ካብቲ ካብ ዓሰብ 37 ኪሎ ሜተር ንሸነኸ ምዕራብ ርሒቑ ዝርከብ፣ ኣብ እዋን ምምካት ሳልሳይ ወራር ጃንዳ ወያነ ከቢድ ምርብራብ ዝተኻየደሉ ድፍዓት ድሕቶም ዝተወስደ ዕማኾ ሓመድ ተወሲኽዋ፣ 1190 ኪሎ ሜተር ብመሬትን 16 ኪሎ ሜተር ብባሕርን ዝሽፍን ናይ ዞባ ደቡባዊ ቀይሕ ባሕሪ ዑደታ ፈሊማ ኣላ። ጽዋእ ህያብ ናጽነት ኣብ ነፍሲ ወከፍ ካብ ዞባ ናብ ዞባ እትሰጋገረሉ እዋን፣ ካብ ዝተሓርየ ቦታ ናይቲ ተቐባሊ ዞባ ዕማኾ ሓመድ እናተወሰኻ፣ ብ24 ጉንበት ኣብ ስታድዮም ኣስመራ ኣብ ዝካየድ ወግዓዊ ጽምብል ብኽብሪ ንዝምልከቶ ኣካል ክትርከብ እያ። ብምኽንያት ጽምብል መበል 32 ዓመት በዓል ናጽነት ኤርትራ ዝተወደበ ዑደት ህያብ ናጽነት፣ ሓመድ ኤርትራ እቲ ዝኸበረ ህያብ ስውኣትና፣ ጸጋ ሃገርና፣ ትእምርቲ ህላዌናን ክብረትናን ምዃኑ መልእኽቲ ንምትሕልላፍ፣ ከምኡውን በቲ ጉዕዞ ኣቢልካ ናይ ታሪኽ፣ ባህልን መሬትን ሌላ ንምግባር ዝዓለመ እዩ። መበል 32 ዓመት በዓል ናጽነት ቅያ ስጡም መስርዕ ብዝብል ቴማ እዩ ዝጽምበል። ብምኽንያት 29 ሚያዝያ ዓለማዊ መዓልቲ ትልሂት ን9 ኣዋርሕ ብትልሂት ዝሰልጠኑ 65 ደቂ ኣንስትዮ ዝርከብኦም 110 መንእሰያት ተመሪቖም። ኣብ ኣስመራ ኣዳራሽ ሲነማ ሮማ ኣብ ዝተኻየደ ናይ ዝኽርን መመረቕታን ስነ ስርዓት፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ዓለማዊ መዓልቲ ትልሂት ኣብ መጻኢ ኣብ ኩለን ዞባታት ሃገርና ክትበዓል ብምዝኽኻር፣ ኣብቲ ኣጋጣሚ ዝተመረቑ ተላሃይቲ ትልሂት ሃገርና ኣብ ምምዕባል ኣበርክቶ ከም ዝገብሩ ጽኑዕ እምነቱ ገሊጹ። ትልሂት ዝረአ ሙዚቃን ስእልን እዩ ዝበለ ስነ ጥበበኛ ካሕሳይ ገብረሂወት፣ ሰልጠንቲ ዝቐሰምዎ ትምህርቲ ትልሂት ኣተኣላልያ ትልሂትን ኮሪዮግራፍን ዘጠቓለለ ምንባሩ ብምጥቃስ፣ ሰልጠንቲ ድሕሪ ምረቓ ዝጽበዮም ጉዕዞ ነዊሕ ምዃኑ ተገንዚቦም ዝያዳ ክጽዕሩ ተማሕጺኑ። ኣብቲ ዕለት ጉጅለታት ትልሂትን ሰልጠንትን ንዕዱማት ምርኢት ኣቕሪቦም። ኣብ መወዳእታ ንሰልጠንቲ ወረቐት ምስክር ተዓዲሉ። ዓለማዊ መዓልቲ ትልሂት ብደረጃ ሃገር ንሳልሳይ፣ ብደረጃ ዓለም ድማ ንመበል 41 ግዜኣ ተዘኪራ ውዒላ። ኣብ ምምሕዳር ከባቢ ዓዲ ጓዕዳድ ንኡስ ዞባ ጋላ ነፍሒ ኣስታት 5 ኪሎ ሜተር መስመራት ብምዝርጋሕ ኣገልግሎት ዝስተ ማይ ናብ ማእከል ዓዲ ንምእታው ዝተጀመረ ስራሕ ብጽቡቕ ይቕጽል ኣሎ። እቲ ብማሽነሪ ዝተደገፈ ስራሕ ብፕሮጀክት ዓዲ ሃሎ ዝዕመም ዘሎ ኮይኑ፣ ምዝርጋሕ 216 ናይ 200 ሚሊ ሜተርን 103 ናይ 250 ሚሊ ሜተርን ሻምብቆታት ከም ዘጠቓልል ኣካያዲ ስራሕ እቲ ምምሕዳር ከባቢ ኣቶ ኣማን ማሕሙድ ሓቢሩ። ከም ኣካል ናይቲ ፕሮጀክት ነናይ 660 ፊስቶ ሽዱሽተ ዓበይቲ ኣጋንእ ተዋዲደን ምህላወን ዝገለጸ ኣቶ ኣማን፣ ንነበርቲ ዘገልግላ 15 ነቑጣታት ድሮ ኣብ ደረጃ ምዝዛም ከም ዝበጽሓ ኣብሪሁ። ብቦጣት ክግልገሉ ምጽንሖም ዝሓበሩ ነበርቲ፣ ምስ ምዝዛም ናይዚ ፕሮጀክት ካብ ኣፍደገ ገዝኦም ጽሩይ ማይ ክሰትዩ ዘለዎም ተስፋ ልዑል ምዃኑ ገሊጾም። ኣብዚ ፕሮጀክት ነበርቲ ጉልበታዊ ኣበርክቶ ይገብሩ ከም ዘለዉ ወኪል ኤሪና ሓቢሩ። ካብ ኣስመራ ንሸነኽ ደቡብ ኣስታት 12 ኪሎ ሜተር ርሒቓ እትርከብ ምምሕዳር ከባቢ ዓዲ ጓዕዳድ ኣስታት 13,000 ነበርቲ ኣለውዋ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ሓደጋ ጥሜት ኣጋጢምዎም ንዘሎ ኣፍጋናውያን ህጹጽ ረድኤት ምስ ዘይለኣኽ ኣብታ ሃገር ከቢድ ሰብኣዊ ቅልውላው ክስዕብ ከም ዝኽእል ውድብ ሕቡራት ሃገራት ኣጠንቂቑ። እቲ ውድብ ንዝመጽእ ሓሙሽተ ኣዋርሕ ብውሕዱ 900 ሚልዮን ዶላር ህጹጽ ደገፍ ከም ዘድሊ እዩ ሓቢሩ ዘሎ። ልዕሊ ፍርቂ ካብ ህዝቢ ኣፍጋኒስታን ሓደጋ ጥሜት ኣጋጢምዎ ከም ዘሎ ዝገለጸ ሕቡራት ሃገራት፣ ብደረጃ ዓጸቦ ናይ ዝኣተዉ ቁጽሪ ግዳያት እናወሰኸ ይኸይድ ከም ዘሎ ኣረዲኡ። ንኣፍጋናውያን ግዳያት ጥሜት ንምርዳእ ኣቐዲሙ ዝተኣትወ መብጽዓታት ዝበዝሐ ከይተተግበረ ከም ዝተረፈ እዩ ዝጥቀስ። ን20 ዓመታት ብዝቐጸለ ወተሃደራዊ ምትእትታው ኣሜሪካ ኣብ ከቢድ ቅልውላው ወዲቓ ዘላ ኣፍጋኒስታን፣ ዝወሓደ ኣህጉራዊ ደገፍ ካብ ዝረኽባ ሃገራት ምዃና እውን ይግለጽ። መንግስቲ ኣፍጋኒስታን ግዳያቱ ንምርዳእ ኣሜሪካ ደስኪላቶ ዘላ ኣስታት 9 ቢልዮን ዶላር ገንዘቡ ክትለቆ ብተደጋጋሚ ክጽውዕ እኳ እንተጸንሐ፣ ዛጊት እወታዊ ምላሽ ኣይረኸበን ዘሎ። ኣብ ኣፍጋኒስታን ተፈጢሩ ዘሎ ጸጥታዊ፣ ወተሃደራዊ፣ ሰብኣውን ማሕበረ ቁጠባውን ቅልውላው ሳዕቤናት ናይቲ ኣሜሪካ ካብ 2001 ክሳብ 2021 ኣብታ ሃገር ዘካየደቶ ወተሃደራዊ ምትእትታው ምዃኑ ይግለጽ። በይናዊ ዘይሕጋዊ እገዳታት ኣሜሪካ ኣብ ኪዩባ ዝፈጠሮ ቁጠባዊ ጸገማት ኣብዚ ዓመት እዚ መሊሱ ከም ዝገደደ ተገሊጹ። እቲ እገዳ ብፍላይ ኣብ ጽላት ቱሪዝምን ነዳድን ከቢድ ሕጽረት ኣኸቲሉ ከም ዘሎ ዝሓበረ ፕሬዚደንት ኪዩባ ሚጉኤል ዲያዝ ካነል ብቕልጡፍ ክለዓል ደጊሙ ጸዊዑ ኣሎ። ብሰንኪ እቲ ንዓሰርተታት ዓመታት ጸዲቑ ዘሎ ቁጠባዊ እገዳ፣ ኪዩባ ሎሚ ዓመት ብሕጽረት ነዳዲ መዓልቲ ሰራሕተኛታት ክትጽንብል ከም ዘይከኣለት ተገሊጹ። ኣብ ኪዩባ ጽንብል መዓልቲ ሰራሕተኛታት ብሰንኪ ቁጠባዊ ጸገማት ክቋረጽ ድሕሪ 1959 ንፈለማ ምዃኑ ጸብጻባት የረድኡ። በይናዊ ዘይሕጋዊ እገዳ ኣሜሪካ ኣብ ቬንዙዌላን ካልኦት ሃገራትን እውን ጠንቂ ቁጠባዊ ጸገማት ኮይኑ ከም ዘሎ ይጥቀስ። ኣብ ደቡብ ኮርያ ኣብ ዝሓለፈ ወርሒ ሚያዝያ መጠን ሰደድ ብልዕሊ 14 ሚእታዊት ከም ዝነከየ ጸብጻባት እታ ሃገር ገሊጾም። ኣብታ ሃገር መጠን ሰደድ ኣብ ዝሓለፈ ወርሒ ንሻውዓይ ተኸታታሊ ግዜኡ ከም ዝነከየ፣ እዚ ድማ ኣብ ውሽጢ ሰለስተ ዓመታት ዝነውሐ ንግዳዊ ክሳራታት ዝተመዝገበሉ ምዃኑ ሚኒስትሪ ንግዲ ደቡብ ኮርያ ኣፍሊጡ። ብመሰረት ጸብጻባት፣ ደቡብ ኮርያ ናብ ቻይና እትልእኮ መጠን ሰደድ ንመበል 11 ተኸታታሊ ወርሒ ብልዕሊ 26 ሚእታዊት ከንቆልቁል እንከሎ፣ ናብ ኣሜሪካ ዝለኣኽ ድማ ብልዕሊ 4 ሚእታዊት ከም ዝነከየ ተፈሊጡ። ከም ሳዕቤን ናይቲ ክስተት፣ ደቡብ ኮርያ ኣብ ዝሓለፈ ወርሒ ሚያዝያ 2.62 ቢልዮን ዶላር ንግዳዊ ሕጽረት ከም ዘጋጠማ ተገሊጹ። ኣብ ሓያሎ ሃገራት ኤስያ ሕጽረት ቀረብ ለበዳ ኮሮና ቫይረስን ካልእን ዝጠንቁ ቁጠባዊ ጸገማት ኣጋጢሙ ከም ዘሎ ይጥቀስ። ሃገራት ምዕራብ ንሩስያ ንምንጻል ዝወስድኦ ዘለዋ ስጉምታት ከም ዝፈሸለ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ሓቢሩ። ዝበዝሓ ሃገራት ዓለም ምስ ሩስያ ዲፕሎማስያዊ ዝምድና ክህልወን ከም ዝደልያ፣ እዚ ድማ ንሩስያ ንምስይጣን ዝካየድ ሽርሕታት ከም ዘይሰርሐ ዘነጽር ምዃኑ ሚኒስተር ላቭሮቭ ገሊጹ። እቲ ሽርሒ ምፍሻሉ እንኮ ቁጽራዊ ስርዓት ንምውሓስ ኣሜሪካ ዝካየድ ዘሎ ጻዕሪ ውጽኢት ከም ዘይብሉ ዘመልክት ምዃኑ እዩ ሚኒስተር ላቭሮቭ ወሲኹ ኣረዲኡ። ኲናት ዩክሬን መቐጸልታ ናይቲ ንሃገሩ ንምንጻልን ንምድኻምን ክካየድ ዝጸንሐ ውዲት ምዃኑ መንግስቲ ሩስያ ክወቅስ ምጽንሑ ይሕበር። ይኹን እምበር፣ ሳዕቤናት ናይቲ ዓመቱ ኣሕሊፉ ዘሎ ኲናት ኣብ ልዕሊ ኣተግበርቱ ከይተረፈ ከቢድ ተጽዕኖ ከም ዝፈጠረ ጸብጻባት የረድኡ። ሃገራት ምዕራብ በቲ ኲናት ኣመሳሚሰን ኣብ ልዕሊ ሩስያ ድሕሪ ዝወሰደኦ እገዳታት፣ ሩስያ ኣብ ልዕሊአን ተመጣጣኒ መልሰ ግብሪ ከም ዝወሰደት ይፍለጥ። እቲ ሩስያ ክትወስዶ ዝጸንሐት ስጉምታት ብደረጃ ዓለም ብሓፈሻ፣ ኣብ ኤውሮጳ ድማ ብፍላይ ከቢድ ሕጽረት መሰረታዊ ጠለባት ህይወት ኣኸቲሉ ከም ዘሎ ይጥቀስ። ኣብ ስጳኛን ፖርቹጋልን ተፈጢሩ ዘሎ ማዕበላዊ ዋዒ ሓደጋታት ባርዕ ከኸትል ከም ዝጀመረ ካብቲ ከባቢ ዝተፈነወ ዜና ኣረዲኡ። ኣብ ክልቲኤን ሃገራት ኣስታት 39 ዲግሪ ሴንቲግሬድ ዋዒ ከም ዝተመዝገበ፣ እዚ ድማ ድሕሪ 2013 ዝለዓለ ምዃኑ እዮም ጸብጻባት ዝጠቕሱ። ብሰንኪ እቲ ሕማቕ ኩነታት ኣየር ኣብ ገለ ከባቢታት ተኸሲቱ ዘሎ ሓደጋ ባርዕ መሮር ኣብ ዝመጽእ መዓልታት ናብ ሰፊሕ ክፋላት ከይልሕም ስግኣት ኣሎ። መንግስቲ ስጳኛ እቲ ሓደጋ ከስዕቦ ዝኽእል ክሳራታት ንምንካይ ኣባላት መጥፋእቲ ሓውን ሰራዊትን ምትሕብባሮም ከሐይሉ ጸዊዑ። ኣብ ስጳኛ ኣብዚ ዓመት እዚ ብዝተኸስተ ሓደጋታት ባርዕ መሮር ልዕሊ 54,000 ሄክታር ጫካታት ከም ዝተሃሞኸ ዝጠቕሱ ጸብጻባት፣ እቲ ዕንወት ምስ ናይ ዝሓለፈ ዓመታት ክነጻጸር እንከሎ ብኣስታት ሰለስተ ዕጽፊ ከም ዝዛይድ ኣረዲኦም። ሳዕቤናት ክሊማዊ ምምዝባል ብደረጃ ዓለም እናወሰኸ ይመጽእ ከም ዘሎ ጸብጻባት ሚቴዎሮሎጂ ይጠቕሱ። ዝኸበርኩም ተኸታተልትና፣ ንሰዓት ዝተዳለወ ሓፈሻዊ ዜና ንምዝዛም ቀንዲ ነጥብታቱ ክደግመልኩም። ኣህጉራዊ መዓልቲ ሰራሕተኛታት ንጹር ራእይ ስሙር ዕዮ ብዝብል ቴማ ተዘኪራ። ጽዋእ ህያብ ናጽነት ናይ ሰሜናዊ ቀይሕ ባሕሪ ዑደታ ዛዚማ ንደቡባዊ ቀይሕ ባሕሪ ተረኪባ። ዓለማዊ መዓልቲ ትልሂት ብደረጃ ሃገር ብዝተፈላለየ ንጥፈታት ተዘኪራ። ኣብ ኣፍጋኒስታን ብሰንኪ ጥሜት ከቢድ ሰብኣዊ ቅልውላው ክስዕብ ከም ዝኽእል ተኣሚቱ። በይናዊ ዘይሕጋዊ እገዳታት ኣሜሪካ ኣብ ኪባ ዝፈጠሮ ቁጠባዊ ጸገማት መሊሱ ከም ዝገደደ ተገሊጹ። ኣብ ደቡብ ኮርያ ኣብ ዝሓለፈ ወርሒ ሚያዝያ መጠን ሰደድ ብልዕሊ 14 ሚእታዊት ከም ዝነከየ ተሓቢሩ። ንሎም ሶኒ ባሕቲ ግንቦት ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ በዚ ተፈጺሙ። ደሓን ዋዕሉ።